ሃየ ሃየ ከመይ ከረምኩም ከመይ ኮነ ጥጁእ ሓሳብኩም? ሃየ ሃየ ከመይ ጸኒሑ? ሰላም ዝኸበርኩም ተኸታተልቲ መደብና፣ ንሎሚ ኸኣ ንህልው ኩነታት ፈስቲቫል ኤርትራ ኣብ እስራኤል ኣመልኪቱ ብመትከል ክውቃዕ ዘለዎ ኣዕናዊ ምንቅስቓስ ወፍሪ ደም ምፍሳስ ንምትንሳእ ኣውራጃዊ ስምዒታት ኣብ ትሕቲ ዝብል ኣርእስቲ ብሰንተር ፎር ሪሰርች ኤንድ ዶኩመንቴሽን ማእከል ምርምርን ስነዳን ግዱሳት ሃገራውያን ዝወፀ ጽሑፍ ቀዳማይ ክፋሉ ናባኹም ነብሎ። ኣዕናዊ ምንቅስቓስ ወፍሪ ደም ምፍሳስ ከም መትከል ሒዝዎ ተበጊሱ ዘሎ ዕላማ ኣብ ውሽጢ ደቂ ከበሳ ኤርትራውያን ኣውራጃዊ ስምዒታት ብምቁስቋስ ኣውራጃዊ ምትእኽኻብ ንምትብባዕ ምዃኑ ካብ ውሽጢ እቲ ምንቅስቓስ ዝረኸብናዮ ሓበሬታ የነጽር። እዚ ምንቅስቓስ እዚ ንነዊሕ እዋን ብመርበባት ስለያ ሃገራት ምዕራብ ክኹስኮስ ዝጸንሐ ኮይኑ፣ ብፍላይ ኣብ ዝሓለፈ ክልተ ዓመት ኣብ መላእ ዓለም ብዝቕመጡ ዲያስፖራ ተጋሩ ክቕለስን ገዚፍ ገንዘባዊ ሓገዛት ክግበረሉን ተራእዩ ኣሎ። ካብ ዝሕልፍ ብዝበለ ድማ ካብ ዝሓለፈ ሽዱሽተ ኣዋርሕ ኣትሒዙ ብውልቅን ብጉጅለን ዝንቀሳቐሱ ኣካላት US ሴኔት ነዚ ኣዕናዊ ምንቅስቓስ ክሳብ 1.2 ሚልዮን ዶላር ዝበጽሕ ገንዘባዊ ሓገዝ ኣበርኪቶምሉ ይርከቡ። ሚኒስትሪ ጉዳያት ወጻኢ ኣሜሪካ እውን ነዚ ወፍሪ ዝከታተል ፍሉይ ዴስክ ኣቒሙ ምህላው ምንጭታትና የረጋግጹ። ኣብ ክሊ ኤውሮጳ እውን ኣካላት መንግስትን ኣባላት ፓርላማን ነዚ እከይ ዕላማ ንምህራም ካብ ፍሉይ ከባቢታት ኤርትራ ብዝመጹ ውልቀ ሰባትን ኤርትራውያን ተመሲሎም ብዝንቀሳቐሱ ተጋሩን ዝካየድ መጥቃዕትታት ከተባብዑ ጸኒሖም ኣለዉ። ነዚ ሓበሬታ ንምጥላል ማእከል ምርምርን ስነዳን ግዱሳት ሃገራውያን ምስ ሓደ ካብ ላዕለዎት ሓለፍቲ ናይቲ ምንቅስቓስ ብካልኣዊ መንገዲ ርክብ ብምፍጣር ንዕላማን ኣወዳድባን ናይዚ ኣዕናዊ ምንቅስቓስ ንምርዳእ ንነዊሕ እዋን ሓበሬታታት ክትእክብ ጸኒሓ ኣላ። ብዓንደ ርእሱ ነዚ ሓበሬታ ዝሃበ ውልቀ ሰብ ኣብ ከተማ ኖርወይ ኣብ ሓደ ስሑው ቦታ ጣሕሸም ከይበለ ከም ዝነብር ዝንገረሉ ኮይኑ፣ ሓደ ካብ መስረትን ሃንደስትን ናይዚ ኣዕናዊ ምንቅስቓስ ምዃኑ ይንገረሉ። ኣመሰራርታ ኣዕናዊ ምንቅስቓስ ወፍሪ ደም ምፍሳስ ከመይ እዩ? ኣዕናዊ ምንቅስቓስ ወፍሪ ደም ምፍሳስ ኣብ 15 ሰነ 2016 ኣብ ከተማ ስዊዘርላንድ ብወግዒ ብካድራት ወያነ ዝተመስረተ ግብረ ሽበራዊ ምንቅስቓስ ኮይኑ፣ ካብ 2015 ጀሚሩ ላዕለዋይ መሪሕነት ወያነ ብፍሉይ ክትትል ክግበረሉን ታሕተዎት ካድራቱ ክምልመሉን ዝጸንሐ ጉጅለ እዩ። እዚ ብክፍሊ ስለያ ወያነ ንነዊሕ እዋን ክትትል እንዳተገብረሉ ናብ ውሽጢ ኤርትራ ንምእታው ክጸዓረሉ ዝጸንሐ ምትእኽኻብ ቀንዲ ሰረቱ ኣብቶም ኣብ ማዓስከራት ትግራይ ንነዊሕ እዋን ዝሰፈሩ እሞ ኣብ ዝሓለፈ ሓሙሽተ ዓመታት ናብ ሃገራት ምዕራብ ብብዝሒ ዝገዓዙ ውልቀ ሰባት እዩ ዝምርኮስ። ብዘይካዚ ነቶም ብስም ኤርትራውያን ኣብ ኣሜሪካን ኤውሮጳን ዕቑባ ዝሓተቱ ተጋሩ እውን ኣብ መሳርዑ ጠርኒፉ ብርቀት ይንቀሳቐስ ምህላው ኣብ ኢድና ዝርከብ ሰነድ የመላኽት። ካልእ ኣብዚ ጉዳይ ከይተጠቕሰ ክሓልፍ ዘይብሉ ሓቂ እውን ኣሎ። ክፍሊ ስለያ ኢትዮጵያ ማለት ኢንሳ ኣብ ኣዲስ ኣበባ ብፍሉይ ዝተኣኻኸበሉ ኣባላት ጉጅለ ወፍሪ ደም ምፍሳስ ይሕብሕብ ምህላው ዘመላኽት ኣፈናዊ ጭብጥታት ክወፁ ጀሚሮም ይርከቡ። ብፍላይ እቲ ብኦሮሞን ተጋሩን ዝቕለስ ዘሎ ክፍሊ ስለያ ኢትዮጵያ ካብ ዝሓለፉ ሓሙሽተ ኣዋርሕ ኣትሒዙ ምስዚ ጉጅለ ብፍሉይ ርክባት ጀሚሩ ጸኒሑ ኣሎ። ድሮ እውን ቁጽሮም ውሑዳት ዘይኮኑ ኣባላት ናይዚ ምንቅስቓስ ኣብ መቐለን ኣብ ኣዲስ ኣበባን ፍሉይ ቦታ ከም ዝወሃቦም ተገይሩ ይርከብ። ኣብዚ ጉዳይ ፍልይ ዝበለ ምክትታል ጌርና ሰፊሕ ሰነድ ነዳሉ ምህላውና ቀዲምና ክንገልጽ ንፈቱ። ስትራቴጂካውያን መሓዙት ኣዕናዊ ምንቅስቓስ ወፍሪ ደም ምፍሳስ በዓል መን እዮም? ኣዕናዊ ምንቅስቓስ ወፍሪ ደም ምፍሳስ ምስ ተጋሩ ስትራቴጂካዊ ምሕዝነት ፈጢሩ ክኸይድ ዝመረጸ ምንቅስቓስ ምዃኑ ጭብጢ ዘድልዮ ኣይመስለናን። ነዚ ስትራቴጂ ንምዕዋት ካድራት ወያነ ምስ ኣካላት ኣዕናዊ ምንቅስቓስ ወፍሪ ደም ምፍሳስ ብስጥመት እንዳሰርሑ ንውሑድ ከባቢታት ኤርትራ ፍልይ ብዝበለ ጠመተ ክሰርሕሉን ተወለድቲ ናይዞም ከባቢታት ኣብዚ ኣዕናዊ ምንቅስቓስ ንምእታው ልዑል ጻዕሪ ከካይዱን ጸኒሖም ኣለዉ። ከም ውጽኢቱ ድማ ኣብዚ ኣዕናዊ ምንቅስቓስ ዝሳተፉ ዘለዉ ኤርትራውያን ካብ ፍሉይ ቦታታት ዝተኣኻኸቡ ኮይኖም ንረኽቦም። ብዓንደ ርእሱ እውን ቀንዲ መልእኽቲ ወፍሪ ደም ምፍሳስ ኣብ መንጎ ኤርትራውያን ጽልእን ቅርሕንትን ንምስፋን ከም ስትራቴጂ ካብ ውሑዳት ዓድታት ኤርትራ ብፍሉይ ዝተመልመሉ እሞ ኣብ ማዓስከራት ትግራይ ንነዊሕ እዋን ዝሰፈሩ መንእሰያት ኣብ ቅድሚት ኣሰሊፍካ መላእ ህዝቢ ኤርትራ ንሓደ ፍሉይ ከባቢ ብተመልከተለይ ክሃርም ባይታ ንምጥጣሕ እዩ። ብፍሉይ ዝተመልመሉ ካድራት ወፍሪ ደም ምፍሳስ እምበኣር ካብ ከባቢታት ዓዲ ቀይሕ፣ ካብ ከባቢታት ሰንዓፈ፣ ከምኡውን ካብ ከባቢታት ጾሮና ዝተመልመሉ እዮም። እቲ ሕቶ ስለምንታይ እዘን ከባቢታት ብፍሉይ ዕላማ ከም ዝውሰዳ ክግበር ተመሪጹ ዝብል እዩ። ቀሊል መልሲ ዘለዎ ግን ድማ ብትብዓት ክዝተየሉን ብቕልጡፍ ህዝቢ ከም ዝነቕሓሉ ክግበር ኣዝዩ ኣገዳሲ እዩ። እቲ ምንታይ ነዚ ሓቂ ከይፈለጥካ ወድዓውያን ክውንነታውያን መደምደምታ ንምሃብ ፍጹም ስለ ዘይከኣል። ኣብዚ ሕጂ እዋን ብክፍሊ ስለያ ወያነ ብፍሉይ ዝተመልመሉ ካድራት ኣብ ውሽጢ መንእሰያት ኤርትራ ናይ ኣውራጃይ ኣውራጃኻ ስምዒታት ንምቁስቋስ ኣብ ዕቱብ ስራሕ ይርከቡ። ከም ስትራቴጂ ኣብ ልዕሊ እቲ ኣብ ማእከል ከበሳ ኤርትራ ዝርከብ ሕብረተሰብን ኣብ ቆላታት ኤርትራ ዝርከብ ሕብረተሰብን ብፍሉይ ጽልእን ቅርሕንትን እንዳሰበኸ ኣብዚ ሰዓት እዚ ደም ምፍሳስ ከም ቀንዲ ስትራቴጂ ወሲዱ እጅግኡ ሰብሲቡ ተላዒሉ ይርከብ። ኪንዮ ስምዒታትን ተዓቅቦን ወፂና ነገራት ብርቀት ምስ እንትንትኖም እዚ ዕናዊ ጸቢብን ጉጅለ ንሓደ ሕብረተሰብ ኣብ ዕላማ የእትዩ ብስም ሓደ ሕብረተሰብ ናይ ደምነት ጠላዕ ክጣላዕ መሪጹ ይርከብ። ብስም ሓደ ከባቢ ዝጭድሩ ውሕዳት ኤርትራውያንን ኤርትራዊ ተመሲሎም ሓዊ ዘናኽሱ ተጋሩን ነዚ ዕናዊ ምንቅስቓስ ክሳብ ውሽጢ ኤርትራ ንምስራጽን ህዝቢ ምፍላስን ሰፊሕ ስራሕ ኣብ ምክያድ ጸኒሖም ኣለዉ። ነዚ ወፍሪ ደም ምፍሳስ ንምስኻዕ መምርሒ ስራሕ ተዋሂብዎም ኣብ ክፍሊ ጎስጓስን ስምዒት ምቁስቋስን ተዋፊሮም ዝርከቡ ውልቀ ሰባት፣ እዞም ኣስማቶም ብዝርዝር ተቐሚጦም ዝርከቡ ውልቀ ሰባት ኣብዚ ሕጂ እዋን ኣብ ልዕሊ ኣብ ፍሉያት ከባቢታት ኤርትራ ዝመጹ ንጹሃት ዜጋታት ናይ ቅትለትን ዓመፅን ተግባራት ክካየድ ክጉስጉሱን ዝጸንሑን ዘለውን እዮም። ብፍላይ ኣብ ልዕሊ እቶም ኣብ ማእከል ከበሳ ኤርትራ ዝውለዱ ዜጋታት፣ ካብ ቆላታት ኤርትራ ዝውለዱ ዜጋታት፣ ካብ ፍሉያት ሃይማኖታት ዝውለዱ ዜጋታት፣ ካብ ፍሉያት ከተማታት ዝመጹ ዜጋታት ቅትለት፣ ዓመፅ፣ ገበን ክፍጸም ሰፊሕ ጎስጓስ የካይዱ ምህላዎም ድሮ ብሰነድ ተታሒዙ ይርከብ። ሰልጠነ ግርማይ፣ ተፈታዊ ቶክሾው፣ ቤነ ገብረ ዝግሄር፣ ውፉይ፣ ደሳለ ብርሃም በረኸት፣ ዮሴፍ ገብረ ህይወት ተቐማጢ ኣሜሪካ፣ ዮሴፍ ገብረ ህይወት ፍርቂ ነብሱ ትግራዋይ፣ ኣማኑኤል ኢያሱ ጋዜጠኛ ኣሰና፣ ሄኖክ ተኽለ ቢጫ ጋዜጠኛ ኤሪሳት፣ ፍናን ገብረ ትንሳኤ፣ ሰመረ ተኽሉ፣ በረኸት ካሕሳይ፣ ኣዳም ፍጹም፣ መስፍን ጸጋይ፣ ትርሓስ ኣብርሃ፣ መምህር ተመስገን ካሕሳይ፣ ከምኡ ድማ ድምፃዊ ኪሮስ ኣስፋሃ እዮም። ኣብዚ ጽሑፍ ሰፊሩ ዝርከብ ጭብጥታት ብኣባላት ምክትታል ማእከል ምርምርን ስነዳን ግዱሳት ሃገራውያን ዝተኣከበ ኮይኑ፣ ኣብ ውሽጢ ምንቅስቓስ ብርቀት ተመሳሲሎም ዝሰርሑ ተባዓት ኣባላትና ምስ ምዃኖም ውልቃዊ መንነቶም ከይቃላዕ ብምስካፍ ብዙሕ ክጸሓፍ ዝኽእል ዝነበረ ሰነዳት ካብ ምዝርግሑ ክንቁጠብ ከም ዝተገደድና ቀዲምና ክንሕብር ንፈቱ። ዝኸበርኩም ተኸታተልቲ መደብና፣ እዚ ብCenter for Research and Documentation ማእከል ምርምርን ስነዳን ግዱሳት ሃገራውያን ዝብል መርበብ ሓበሬታ ኣብ ትሕቲ ብመትከል ክውቃዕ ዘለዎ ኣዕናዊ ምንቅስቓስ ወፍሪ ደም ምፍሳስ ንምትንሳእ ኣውራጃዊ ስምዒታት ኣብ ትሕቲ ዝብል ኣርእስቲ ናይ ዝወፀ ጽሑፍ ቀዳማይ ክፋል እዩ። ስለ ምክትታልኩም ነመስግን። ሃየ ሃየ ከመይ ከረምኩም ከመይ ኮነ ጥጁእ ሓሳብኩም? ሃየ ሃየ ከመይ ጸኒሑ ትትብሉ?